إذن سلدي 500 كرونر 1000 كرونر بكاش أب جزاخا أب ترأسكا أب فرناشكا وات إيفر قدقات كعيدكا أقميتكا يندحرها ليكا أموخا بزح سلد ندحرها ليكا إذا فيديو زيا نعاخيا فيديو زيا بزحت كتبتصح شير لايك كومنت ثانك يو بزحت سبات لنا كاب بانكنا سلد وصينا بكاش غيرنا أب جزانا نحزو بزتفعلالي مغنيات كخون خيلي بتزلقيا سيستم ناي تعد كخون خيلي نسخاون كاش سلازدلخا أب جزاخا كتحز تخيليخا جن معرخ ندي سلدي كاشي خانسخا أب جزاخا كتقمت زلكا اتحقي كندزي كاش كلوا كارلو زبل صحف هيتركبنيخا جن نسخا أب حدقا خيتودق كي كاتسلكا جزاخا كي سرقكا ولاون زخون أكال مصي جزاخا كيف تشكا بحلفي حقاو زي كون سلدي أب جزاخا كاش حسكا ندحر حليخا السلد زي بغمي من قدي أمسي خايلهم كحطو خاص لزغلو بزح سبب كم زلو إزي عندما نمسفولت أصب كوين سمعني من البات نسخاقن سريحا زوم صغير سلدون كابانك خاوتيخا كاش أبغزاخا كتحزو تخليخا إزيقن معرخ ندي وحس سلمن تايكا كم زغيرنا معرخ ندز زاكل سلدي كاش أبغزانا كن حزو نقدد من البات مستزولو سيستم دحردات زي سامعنا كوميرنا كن حزو نخلينا جن حادقنيا كم زخونه نفلت دو مغنياتو اتناتو كبري مجمرا جيزي ndawadqa خيد كله سلدخا 10000 دولار أبغزاخا زقمتكا دحر عمت እንዳጎደለ ዝኸይድ 10000 ኦኬ በወረቀት 10000 ክጸንሐካ ይኽእል እዩ በትትርጉሙ ግን 10000 ሃይጸንሐካ እዩ ስለዚ ብትዛወር መንገዲ ንስኻ ሰልድኻ ኣብ ቁም ነገር ከተውዕሎ ክትክእል ኣለካ ኣብዚ ግዜ እዚ ዘለካ ሰልዲ ካሽ ንሓደ ሓውኻ ሓዘለይ ኢልካ ክትቦ ኣብዚ ግዜ እዚ ብጣዕሚ ኣጸጋሚ ኮይኑ ስምዓኒ ምክንያቱ እምነት ጠፊኡ እምነት ጎዲሉ ስለዘሎ ስኻ ግን ብዝተኻለ መጠን በሓደ ውሕስ መንገዲ ሰልድኻ ኣብ ባንክኻ ከተቆምጦ ክትክእል ኣለካ ተዋሓደ ወለድ ክቡኻ ይኩል የምቶም ባንኪ ማለት ባንኪ ንዓኻ ወለድ ክበካ ከሎ ናይተን ስኻ ቀሚጥካን ዘለኻ ሰልዲ ቁርብ እትናቱ ዋጋታት እትናቱ ክብሩ ቁርብ ክሕልወሉ ይኽእል ማለት ቁርብ ክሕግዞ ይኽእል ብዝተኻለና መጠን ከዓ ሰልድና ከነዋፍሮ ክንክእል ኣለና ካሽ ዝኾነ ሰልዲ ብብዝሒ ኣብ ጅባና ኣይነሓዝ ከም ኣብነት ኣብዚ ሃገር ኖርዌይ ዝቃላቀል ዘሎ ሓድሽ መምርሒታት እዚ 500 ወይ ድማ እዚ 1000 ክሮነር ካብ ገጽ ምድሪ ከነጥፎ ኢና ምክንያቱ በዚ መንገዲ እዚ ዓይነት ሰልዲ ብካሽ ገይሮም ብዙሕ ኣብ ናይ ዘይተደለየ ዘይሕጋዊ ንጥፈታት ይጓዓዙ ስለዘለዉ ብዙሕ ዘይሕጋዊ ነገራት ብዝሰልዲ እዚ ይካየድ ስለዘሎ ካሽ ገይሮም እንዳኸፈሉ ብዙሕ ነገራት ይግበር ስለዘሎ ምክንያቱ ናይ ሽያጥ ሓሽሽ ድዩ ብዙሕ ናይ ክሪሚናላት ድዩ ብዙሕ ነገር በዚ ሰልዲ እዚ ይጠፍእ ስለዘሎ እዞም ሰልዲ እዚኦም ከነጥፎኦም ክንክእል ኣለና ዝብል ሓሳብ ናፍቲ ሰንትራል ባንክ ሓሳባቶም ኣቕሪቦም ኣለዉ እዚ ግን ኣብ ሕጊ ዝጸደቀ ኣይኮነን ወይ ዛ 500 ክሮነር ክጠፍያ ወይ ድማ እዛ 1000 ክሮነር እዚኣ ክጠፍያ ዝብል ሓሳብ እዩ ምክንያቱ ብትዛወር መንገዲ ምስ ግዜ ንሰልዲ ብምሎም ናፍቲ ባንኪ ሲሒቦም እቲ ሰልዲ ብዲጂታል ጥራሕ ዓይነት ከም ዝኸይድም ክገብርዎ ዝደልዩ ዘለዉ ምክንያቱ ነቲ ብምልኡ ዝካየድ ዘሎ ብሓወላታት ድዩ በት ናይ ኮረፕሽን ድዩ በት ናይ ክሪሚናላት ድዩ ብዙሕ ነገራት ብካሽ ዝዋፈር ዘሎ ነገራት ነዚ ክቋጸርዎ ስለዝደለዩ ካብ ዝሃገሮም ዝወጽእ ዘሎ ሰልዲ ክቋጸርዎ ስለዝደለዩ ብምልኡ ብዲጂታል ዓይነት ፎርም ብባንክ ጥራሕ ገይሩ ከም ዝመሓላለፍ ክገብርዎ ደልዮም ስለዘለዉ እዮም እዚ ግን ኣብ ሕጊ ዝጸደቀ ነገር ኣይኮነን ስለዚ ማዕረኮም ገይርና ንሕና ክንፈርሕ የብልናን ግን ኣገዳሲ ነገር ክንድዚ ዓይነት ካሽ ብዙሕ ዓይነት ካሽ ኣብ ገዛና ክንሕዝ የብልናን ብዝተፈላለየ ምክንያት ንሕና ክሕተና ይኽእል እዩ ሓደ ክጠፍኣና ይኽእል እዩ ገዛና ክቃጸል ይኽእል ክስረቀና ይኽእል ስለዚ ንሕና ኢና ጽባሕ ንግሆ ተሃሰይቲ ካሽ ብዙሕ ሰልዲ ኣብ ጅባና ክንሕዝ የብልናን ማለት ኣብ ትራእስና ከነቆምጦ የብልናን ብዝተፈላለየ ምክንያት ሰልድና ኣብ ባንክና ከነቆምጦ ክንክላለና ምናልባት ኣብቲ ሲስተም እንድሕር ዘይኣቲና ወይ ድማ እቲ ሲስተም ሰልድለኩም ዝኾነ ሓገዝ ኣይንህበኩም ኢና ዝብል ዓይነት እንድሕር ዳ ንፈርሕ እንድሕር ኮይና ብዝተፈላለየ ምክንያት ንስኻ ሰልድኻ ኣብ ውሕስ ከተቆምጦ ክትክእል ኣለካ ብኸመይ መንገዲ ንዓኻ ይምልከት ስለዚ ሓደ ውሕስ መንገዲ ጌርካ ንስኻ ሰልድኻ ከተዋፍሮ ኣለካ ሓደ ውሕስ ዝበልካየ ነገራት ጥረታት ክትገዝኦ ክትክእል ኣለካ ከም ኣብነት ወርቂ ክትገዝኦ ትኽእል ኢኻ ወርቂ ክብል ከለኹ ዋላ እውን ካልእ ሰብ እውን ክገዛእልካ ይኽእል ከምዚ ጭቃ ዓይነት ወርቂ እዚ ከዓ ኣብ ደስ ዝበለካ ብውሕስ ቦታ ከተቆምጦ ትኽእል ኢኻ እምበር ካሽ ኣብ ገዛኻ ክትሕዞን ከለኻ ጽባሕ ንግሆ ምናልባት ብዙሕ ሰልዲ እንድዳዕ ሒዝካ ክትቅይሮን ከለኻ ወይ ድማ ኣብ ባንክ ከተእትዎ ከለኻ ክጽግመካ ስለዝኽእል ካበይ ኣምፂኻዮ ዝሰልዲ እዚ ዘይሕጋውን ክኸውን ይኽእል እዩ ኢሎም ንዓኻ ጽባሕ ንግሆ ሰበብ ከይገብሩልካ ብዝተፈላለየ መንገዲ ብሓደ ውሕስ ዝበልካየ ነገራት
ንስኻ ገንዘብካ ኣብ ቁም ነገር ከተውዕሎ ክትክእል ኣለካ ስለዚ ውሑስ የዘለኹ ገዛይ ጽኑዒ ዝብል ንስኻ እምነት ከይህልወካ ብገለ ነገራት ገዛኻ እውን ከኣትዉኻ ይኽእሉ እዮም ምክንያቱ ብቆልዑ ሳቢቦም ገዛኻ ከኣትዉ ይኽእሉ ኣብዚ ሎሚ ግዜ ንሓደ ሰብ ክንድሰልድለን እሞ ካሽ እዩ እስኻ ተጠቀመሉ እሞ ንዓይ ከተርባሓኒ ወይ ድማ ንስኻ ተጠቀመሉ እሞ ጽባሕ ንጎ ብሓደ ብውሕስ መንገዲ ክትመልሰለይ ዝዓይነቱ ስምምዕ ጌርና ንገለ የኣምነየ ዝበልካዮ ሰብ ክንህቦም ንኽእል ኢና እዚ ግን ብጣዕሚ ሓደገኛ ኮይኑሎ ኣብዚ ግዜ እዚ ንስኻ ናይ መወዳእታ ግዜ ወደቦኻ ወደዲኻ ዘይተኣምነሉ ግዜ ኢና በፂሕና ዘለና ግን ኣበይ ዳሞ ክገብሮ ንሱ ይሕሸኒ ዝብል ምርጫ እንድሕራሊ ግን ብኸምኡ መልክዕ ጌርና ከማን ሰልድና ክንህቦም ክንክእል ኣለና ነቶም ንኣምኖም ሰባት ዝበልና ጽባሕ ንጎ ናብ ምን ከይድኒ ዘይንብሎ ሰባት ክንክኾነና ክኽእል ኣለዎ ምክንያቱ ንሱ ገለ ሚእታዊት ከማን ከርባሓካ ስለ ዝኽእል ወይ ድማ ብስሙ ገይሩ ኣብ ባንኩን ክቐመጠልካ ይኽእል እዩ እዚ ግን ብረቂቕን ብዝተፈላለየ መንገድን ይክኸውን ዘለዎ እምበር ንሱ እውን ከይዱ ናብቲ ባንክ ብዙሕ ካሽ ኣለኒ እሞ ከእትዎ ደልየሉ ክሓቶም ከሎ ንሳቶም እውን ዝተፈላለየ ዓይነት ሕቶ ስለ ዝሓትዎ ሰብ እዚ እውን ኣብ ፀገም ከኣቱ ስለ ዝኽእል ሕራይ ክብለካ ኣይክእልን እዩ ስለዚ ብዙሕ ፀገማት ከምፃልና ስለ ዝኽእል ብዙሕ ካሽ ሰልዲ ኣብ ጅባና ኣይንሓዝ ብኡ መጠን እዞም ናይ ሓዋላ እውን ካሽ ምቕባል ዓብዮም ኣለዉ ስለዚ ብኸመይ መንገዲ ጌርካ ንስኻ ሰልዲ እዚ ኣብ ሓደ ቁም ነገር ከተብፅሖ ትሓስብ ዘለኻ በዚ ምክንያት እዚ ብዙሕ ፀገማት ከምፃልካ ስለ ዝኽእል ብዙሕ ካሽ ሰልዲ ኣብ ገዛኻ ከተቐምጥ የብልካን ከምኡ እንድሕር ሃሊካ ነቶም ብካርዶም ገይሮም ካብ ብዙሕ ድኳናት ዝገዝኡ ዘለዉ ንሳቶም በትናትካ ካሽ ገይሮም ድሌቶም ይግዝኡ እሞ ብዛር መንገዲ ካብቲ ኮንቶም ገይሮም ሳቶምካ ናፍትናትካ ኮንቶ ቀስ ብቀስ ክሕልፉልካ ከም ዝኽእሉ ክትገብር ክትክእል ኣለካ ከምቲ ኣብ መተዊ ዝበልክዎ እዛ 500 ወይን እዛ 1000 ቅርሺ እንድሕር ደኣ ሃሊካ ማለት ብካሽ መልክዕ እንድሕር ሒዝካያ ሃሊካ እዛ ቪድዮ እዚኣ ንዓኸያ ዝበልክዎ ብዙሕ ሓደገኛ መልእኽቲ ኣይኮነን ከም ሓሳባት ግን እቶም ሃፍታማትን ፖለቲከኛታትን ዘቕርብዎ ርእይቶ እዩ እዚ ሰልዲ እዚ ክጠፍእ ክኽእል ኣለዎ ምክንያቱ በዚ መልክዕ ሰልዲ ዝገይሮም እዮም ብዙሕ ናይ ክሪሚናላት ነገራት ዝካየድ ዘሎ ብዙሕ ናይ ሓሺሽ ስርቂ ብዙሕ ነገራት ዝካየድ ዘሎ ስለዚ እዞም ሰልዲ እዚኦም ክጠፍኡ ዶ ይኽእሉ ዝብል ሓሳባት እዮም ናብቲ ሰንትራል ባንክ ሓሳቦም ኣቕሪቦም ዘለዉ እቲ ሰንትራል ባንክ ነዚ ነገራት እዚ ሰሚዑ ኣተግቢርዎ ድዩ ኣይተግበሮን ዝኾነ መልሲ ዝሃቦ ነገር የለን ስለዚ እዚ መልእኽቲ እዚ ብሕጂ ክመፅእ እምበር እዞም ሰልዲ እዚኦም ኣይተኣገዱን ደው ኣይበሉን ዝመፅእ ሓበሬታ እንድሕር ሃልዩ ብሓሳብ ክንሰምዖ ኢና ዝኾነ ዘፍርሕ ነገር ክህልወኩም የብሉን በዚ መንገዲ እዚ ግን ሰልድና ብዙሕ ብካሽ መልክዕ ክንሕዞ የብልናን ብዝተኻለ መጠን ሰልድና ኣብ ውሑስ ከነቐምጦ ክንክእል ኣለና ከነዋፍረሉ ክንክእል ኣለና በላዒ እዩ ዘይፍለጥ ሰልድኻ ከይብላዓካን ከይጠፍዓካን እዛ ቪድዮ እዚኣ ሃናፂት ኮይና ተረኺብኩማ ናብ ብዙሓት ዕረኽቶም ሸር በልዋ ከምቲ ልሙድ ሳብስክራይብ ዘይምሕማቕ ቴንክ ዩ